ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኣማኑኤል ግርማየ፣ ሰላም ኣብ ኩሉ ኩርናት ዓለም እትርከቡ ዝኸበርኩም ሰማዕቲ ሬድዮ ኤረና። ናይ ሎሚ ዓርቢ 29 ግንቦት 2020 ፈነወና ይፍልም ኣሎ። ምክትታልኩም ብኽብሪ እናዓደምና ዜና ከነቐድም ኢና። ኣየርላንድ ንኤርትራውያን ቆልዑ ንምሕጋዝ ዝውዕል ኣስታት 1 ሚልዮን ዩሮ ለጊሳ። ሱዳን ብሰራዊት ዝተደገፈ ሚሊሻ ኢትዮጵያ ኣብ ዶባት መጥቃዕቲ ከም ዝፈጸሙ ከሲሳ። ጠቕላሊ ሓለቓ ስታፍ ሰራዊት የመን ብሑቲ ካብ ዝተኻየደ መጥቃዕቲ ንስክላ ካብ ሞት ድሒኑ፣ ወዱን ወዲ ሓዉን ግና ተቐቲሎም። ሱዳን ኣብ ማእሰርቲ ዝርከቡ ሰበ ስልጣን ስርዓት በሽር ብኮሮና ቫይረስ ተጠቒዖም። هذه إذاعة إرينا. ናብ ዝርዝራቱ ምስ እንሰግር፣ መንግስቲ ኣየርላንድ ኤርትራውያን ቆልዑ ንምሕጋዝ ዝውዕል ኣስታት 1 ሚልዮን ዩሮ ከም ዝለገሰ ማዕከን ቆልዑ ሕቡራት ሃገራት ዩኒሴፍ ኣፍሊጡ። እቲ ሓገዝ ትሕቲ 5 ዓመት ንዝዕድሚኦም ኣስታት 80,000 ኤርትራውያን ቆልዑ ማእዛዊ መግቢ፣ ክታበትን መሰረታዊ መድሃኒታትን ንምቕራብ ክውዕል እዩ። ብዘይካዚ እውን ኣብ ክታበት ቆልዑ ንዝዋፈሩ ሰብ ሞያ ሕክምና ዝርከብዎም 250 ሰባት ሳላ እዚ ሓገዝ ስልጠና ክወሃቦም ምዃኑ ተሓቢሩ። ኣብ ልዕሊ እዚ ድማ ኣብ ጽሬትን ጥዕና ቆልዑን ዘተኮረ መደባት እውን በዚ ምወላ እዚ ንምትግባሩ ተመዲቡ ኣሎ። እቲ ብኣይሪሽ ኤይድ ዝፍለጥ መንግስታዊ ናይ ምትሕጋዝ ትካል ካብ 2015 ኣትሒዙ ናብ ኤርትራ ዝቐንዐ ናይ ልዕሊ 5 ሚልዮን ዩሮ ዝተፈላለየ መደባት መዊሉ። ዩኒሴፍ ኣብ ኤርትራ ብፍላይ ኣብ ቀረብ ክታበትን ማእዛዊ ምግብታትን ቆልዑ ዘድሃበ ናይ ዓሰርተታት ሚልዮናት ፕሮጀክታት ከም ዘሎ ዝፍለጥ ኮይኑ፣ ነዚ ድማ ካብ ሃገራት ኤውሮጳን ካልኦት መሻርኽትን ከም ዝረኽቦ ይፍለጥ። ኣብ ዝሓለፈ ቅንያት እቲ ኣካል ሕቡራት ሃገራት ዝኾነ ማዕከን ቆልዑ ልዕሊ 700,000 ክታበት ናብ ኤርትራ ልኢኹ እዩ። እቲ ትካል ካብ 2014 ንደሓር ጥራይ ኣብ ክታበት ቆልዑ ዘድሃበ ህጹጽ መድሃኒታት ኣብ ዓመት ክልተ ግዜ ናብ ኤርትራ ብነፈርቲ ይልእኽ። ብዝገብሮ ዘሎ ጻዕርን ምትሕብባር መሻርኽትን ድማ መጠን ሸፈነ ክታበት ኣብ ኤርትራ ናብ ኣስታት 95 ሚእታዊት ከዕብዮ ክኢሉ ኣሎ። ብሰራዊት ዝተደገፉ ሚሊሻ ኢትዮጵያ ኣብ ዶባት ሱዳን መጥቃዕቲ ከም ዝፈጸሙ ሚኒስትሪ ምክልኻል ሱዳን ከሲሱ። ኣፈኛ ሰራዊት ሱዳን ብርጋዴር ዓምር መሓመድ ኣልሓሰን ኣብ ዝሃቦ ወግዓዊ መግለጺ፣ ብሓሙስ 28 ግንቦት ካብ ሩባ ጥባራ ማይ ክጓርቱ ንዝመጹ ሚሊሻ ሰራዊት ሱዳን ክኽልክሎም ኣብ ዝፈተነሉ እዋን እዩ እቲ ግጭት ተጓሂሩ። ኣብቲ ግጭት ፈለማ ሓደ ሚሊሻ ኢትዮጵያ ክቖስል እንከሎ፣ ድሒሩ ግና እቶም ሚሊሻ ብሰራዊት ኢትዮጵያ ተደጊፎም ኣብ ልዕሊ ሰራዊት ሱዳን መጥቃዕቲ ከም ዝኸፈቱ እቲ ኣፈኛ ኣረዲኡ። መግለጺ ናይቲ ኣፈኛ ብተወሳኺ፣ ኣብቲ መጥቃዕቲ ሓደ ናይ ካፕቴን ማዕረግ ዘለዎ ወተሃደራዊ መኮነን ሱዳን ክቕተል እንከሎ፣ ሽዱሽተ ድማ ከም ዝቖሰሉ ጠቒሱ። ሰራዊት ኢትዮጵያ ኣብቲ ዝኸፈቶ መጥቃዕቲ ኣርፒጂን ብሬንን ዝዓይነቱ ጠበናጁ ከም ዝተጠቕመ ተመልኪቱ። መሰጋገሪ መንግስቲ ሱዳን ብሰራዊት ኢትዮጵያ መጥቃዕቲ ከም ዝተፈነወሉ ብወግዒ ክገልጽ እዚ ንፈለማ እዩ። ኢትዮጵያን ሱዳንን ብሰፊሕ ናይ ሕርሻ መሬት ኣልፋሽጋ ክሰሓሓባ ከም ዝጸንሓ ዝፍለጥ እኳ እንተኾነ፣ ካብ ዝሓለፈ ወርሒ ኣትሒዘን ግና ሰራዊት ኢትዮጵያ ካብቲ ከባቢ ክስሕብን ብሰራዊት ሱዳን ድማ ክትካእ ናብ ዝብል ነጥቢ ከም ዝተረዳድኣ እዩ ክግለጽ ጸኒሑ። እዚ ትማሊ ዘጋጠመ ፍጻሜ ነቲ ስምምዕ ንድሕሪት ክመልሶን ንሱዳን ካብ ጉዳይ ዶብ ሓሊፉ ኣብ ናይልን ኢትዮጵያ እትሃንጾ ዘላ ዲጋን ንዘለዋ መርገጺ ዝሓላልኽ ክኸውን ከም ዝኽእል ተንተንቲ ይእምቱ። ሑቲ ንጠቕላሊ ሓለቓ ስታፍ ሰራዊት የመን ሊውተናንት ጀነራል ሳጊር ቢን ዓዚዝ ንምቕታል ኣብ ዘካየዶ ስርሒት ብውሕዱ ሸሞንተ ሰባት ተቐቲሎም። በቲ ኣብ ሰሜናዊ ምዕራብ ዞባ ማሪብ ኣብ ዝርከብ ወተሃደራዊ መዓስከር ዝተኻየደ ደብዳብ፣ እቲ ጀነራል ካብ ሞት ንስክላ ክድሕን እንከሎ፣ ናይ ወተሃደራዊ መኮነን ማዕረግ ዘለዎም ወዱን ወዲ ሓዉን ግና ከም ዝተቐትሉ መንግስታዊ ምንጭታት ዜና ኣረጋጊጾም። እቶም ዝተቐትሉ ካልኦት ሽዱሽተ ዝተፈላለየ ማዕረግ ዘለዎም ኣዘዝቲ ሰራዊት ምዃኖም እኳ እንተተመልከተ፣ መንነቶም ብዝርዝር ኣይተነጸረን። መንግስቲ የመን ግብረ መልሲ ናይቲ ኣብ ሳልስቲ እዚ ብደብዳብ ሚሳይል ዝተኻየደ መጥቃዕቲ ሕነ ክፈዲ ምዃኑ ኣፍሊጡ ኣሎ። ካብ ሞት ንስክላ ዝተረፈ ጠቕላሊ ሓለቓ ስታፍ ሰራዊት የመን ጀነራል ቢን ዓዚዝ ድሕሪ እቲ መጥቃዕቲ ኣብ ዝሃቦ ቃል፣ እቲ ንምቕታሉ ዝተኻየደ ፈተነ መሊሱ ከም ዘሐይሎ ብምጥቃስ፣ ንሑቲ ካብ መሬት የመን ንምጽራግ ዝካየድ ወተሃደራዊ ስርሒታት ከሐይሎ ምዃኑ ገሊጹ። ኣብ ስዑዲ ዓረብ ከተማ ሪያድ ኣብ ስደት ዝርከብ ፕረዚደንት የመን ዓብደረቦ መንሱር ሓዲ ናብቲ ጀነራል ናይ ጽንዓት ይሃብካ መልእኽቲ ከም ዝሰደደ ማዕከን ዜና ኣረብ ኒውስ ኣብ ጸብጻቡ ኣስፊሩ። እዚ ከምዚ ኢሉ እንከሎ፣ ብሑቲ ከም ዝተፈነወት ዝተሓበረት ሰብ ኣልቦ በራሪት ወይ ድማ ድሮን ኣብ ዶብ የመን ኣብ እትርከብ ናይ ስዑዲ ዓረብ ከተማ ናጅራን ብሓይልታት ልፍንቲ ተሃሪማ ከም ዝወደቐት ኣፈኛ ናይቲ ልፍንቲ ስዑዳዊ ኮሎኔል ቱርኪ ኣልማሊኪ ገሊጹ። ድሕሪ ምውዳቕ ስርዓት በሽር ኣብ ሚያዝያ 2019 ናብ ማእሰርቲ ካብ ዝኣተዉ ሓያሎ ላዕለዎት ሰበ ስልጣን ስርዓት በሽር ነበር ብውሕዱ ሰለስተ ብኮሮና ቫይረስ ተጠቒዖም። ንሳቶም ድማ ሚኒስተር ጉዳያት ወጻእን ቀዳማይ ምክትል ፕረዚደንት ነበርን ዓሊ ዑስማን ጣሃ፣ ሚኒስተር ሰብኣዊ ጉዳያት ነበር ኣሕመድ ሃሩን፣ ሚኒስተር ምክልኻልን ሚኒስተር ውሽጣዊ ጉዳያትን ድሒሩ ድማ ኣመሓዳሪ ዞባ ኮርዶፋን ነበር ዓብደራሒም ሑሴንን ምዃኖም ኣኽባር ሕጊ እታ ሃገር ኣነጺሩ። ካልኦት ምንጭታት ድማ ፕረዚደንት ነበር ዑመር ሓሰን ኣልበሽር ዝርከቦም ሓያሎ እሱራት በቲ ቫይረስ ተለኺፎም ከይኮኑ ስለ ዝተጠርጠሩ ናብ ሆስፒታል ተወሲዶም መርመራ ይካየደሎም ከም ዘሎ ኣመልኪቶም። ሓዉ ነቲ ፕረዚደንት ነበር ዓሊ ኣልበሽርን ሓደ ካልእን ካብቲ ቫይረስ ነጻ ምዃኖም እኳ እንተተረጋገጸ፣ ንዝያዳ ውሕስነት ግና ናብ ሕክምና ውሸባ ኣትዮም ኣለዉ። ዛጊት ልዕሊ 4100 መልከፍቲ ኮሮና ቫይረስን ልዕሊ 180 ሞትን ከም ዘጋጠማ ኣብ እትግለጽ ሱዳን፣ እቲ ቫይረስ ኣብ ኣብያተ ማእሰርቲ ከይላባዕ ብምስጋእ ልዕሊ 4000 እሱራት ፈቲሓ እያ። ፕረዚደንት ነበር ዑመር ሓሰን ኣልበሽርን ጉጅልኡን ግና ክፍትሑ ከም ዘይኮኑ መሰጋገሪ መንግስቲ ኣቐዲሙ ኣፍሊጡ እዩ። ዜና ኣብዚ ይፍጸም። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ።